ሰላም ሰላም ተኸታተልቲ መዳ ፎሬክስ ኣካዳሚ፣ ከመይ ኣለኹም? ከመይ ቀኒኹም? ሰናይ ናይ ዕረፍቲ ግዜ እናተመነኹ፣ ሎም መዓልቲ ሰንበት ድማ ከምቲ ልሙድ ናይ ዝመፅእ ዘሎ ሰሙን ማርኬት ኣናሊሲስ ሒዘ መፅእ ኣለኹ። ክሳብ መወዳእታ ድማ ምክትታልኩም ይዕድም። ንሎማዓንቲ ከምዚ ንሪአን ዘለና ሓደ ሓሙሽተ ዝኾና ኣብ ሓደ ኣገዳሲ ዝኾነ ቦታ ወይ ድማ ኣገዳሲ ናይ ትሬዲንግ ኦፖርቹኒቲ ነዚ ሰሙን ክኾና ዝኽእላ ሒዘ መፅእ ኣለኹ። ቀዳምነት GBP JPY ክንርኢ ኢና። GBP JPY ከምዚ ንሪኣ ዘለና ብናይ ሃየር ታይም ፍሬም ማርኬት ኣብ ናይ ሳይድዌይስ ወይ ድማ ኣብ ናይ ኮንሶሊዴሽን ኣትዩ ኣሎ። ኦቨርኦል ትረንድ ከዓ ቢሪሽ ሞመንተም፣ GBP ቢት ዊክ ፓወር ከም ዘሎ የርእየና ኣሎ ሰንቲሜንታል ኣናሊሲስ ማለት እዩ። ስለዚ there is high probability ማርኬት ነዚ ሆልድ ወይ ድማ ነዚ ሒዝዎ ዘሎ ብዓርቢ ዝዓፀወሉ ኤርያ እንድሕሪ ብሬክ ገይራ there is probability market to drop all the way to the down። ስለዚ እንታይ ክንፅበ ኢና? ናይ ሃየር ታይም ፍሬም፣ 4 hour time frame break of this structure፣ ብድሕሪኡ retest። Our target, first target is this point. Let me put it clearly. This is our TP1 ማለት እዩ፣ ቀዳማይ ታርጌትና። ካልኣይ ታርጌትና ከዓ ናብ 177 ኢንስቲቱሽናል ሌቨል ታርጌት ክንገብር ኢና ማለት እዩ። ኣብ ዝኾነ ግዜ ግን ነዚ 183 ወይ ድማ ኢንስቲቱሽናል ሌቨል ነዚ ሕጂ ሒዝዎ ዘሎ ኤርያ እንድሕር ብናይ ሃየር ታይም ፍሬም ብሬክ ዘይገይርልና there is probability market close above፣ ብድሕሪኡ market may retrace our target፣ ክሳብ ኣብዚ ታርጌት ንገብር ማለት እዩ። ብድሕሪኡ ድማ ፕራይስ ከምዚ እናበለ ክሳብ ኣብዚ ፖይንት እዚ ናይ ምውፃእ ተኽእሎ ኣለዎ ማለት እዩ። ስለዚ GBP JPY ዝለዓለ ናይ ትሬዲንግ ኦፖርቹኒቲ ነዚ ዝመፅእ ዘሎ ሰሙን ኣላትና ማለት እዩ። ብምቕፃል GBP USD ክንርኢ ኢና። ሲሚላር ምስ ናይ GBP JPY ማለት እዩ። ኣብ GBP USD እንድሕር መፂና ከዓ ማርኬት is completely ኣብ ናይ ቢሪሽ ሰንቲመንት ወይ ድማ ቢሪሽ ኮንትሮል ይርእየና ኣሎ። ብዓርቢ ዝነበረ ብጣዕሚ ኢንጋልፊንግ ዝኾነ ወይ ድማ ሞመንተም ዘለዎ ናይ ሴልስ ንርኢ ኣለና። At the same time 1.24 ማርኬት ሌቨል ድማ ብሬክ ገይርልና ኣሎ። ከምኡ እውን ዊክ ሪጀክሽን ኣብዚ ኮንፈርሜሽን ሂብና ኣሎ። ስለዚ ማርኬት there is probability going down። ስለዚ ኣብ ትሕቲ ዝኾነ ግዜ 1.24 ብሬክ ክሳብ ዘይገበረና ንባይ ዝበሃል ኣይክንሪኣን ኢና GBP USD። At any time ግን ቡሊሽ ኮንፈርሜሽን ካንድል እንድሕር ኣባቭ 1.24 ተዓፅዩ ክሳብ ኣብዚ ታርጌት ክንገብር ኢና። ብምቕፃል ድማ ፕራይስ ነዚ ብሬክ እንድሕር ገይርልና ከዓ all the way ክሳብ ኣብዚ ኤርያ እዚ ናይ ቡሊሽ መንገዲ ክንርኢ ኢና ማለት እዩ። ኦቨርኦል ግን GBP USD there is still under control of sellers። ስለዚ 1.24 ብሬክ ክሳብ ዘይገበረ ንባይ ዝበሃል ኣይክንርእን ኢና። ነዚ 1.24 ንብሎ ዘለና ኤርያ እንድሕር ሪቴስት ገይርልና ከዓ ንሴል ፖዚሽን ክንርኢ ኢና። ብድሕሪኡ ታርጌት ናህና ከዓ ስትሬት ኣወይ TP1 ናህና ናብዚ ኤርያ እዚ ታርጌት TP1 ክንገብር ኢና። ፋይናል ታርጌትና ከዓ ስትሬት ኣወይ ናብ 1.18 ናብዚ ኤርያ እዚ ታርጌት ክንገብር ኢና ማለት። ስለዚ GBP USD ከዓ ኣገዳሲ ናይ ትሬዲንግ ኦፖርቹኒቲ ሒዛትልና ኣላ። ብምቕፃል ኣገደስቲ ዝኾኑ ከዓ ናይ AUD ፓየርስ ኣለውና። ኣብ ዝሓለፈ ሰሙን፣ ዝሓለፈ ወርሒ፣ ዋላ ክልተ ወርሒ ክንብሎ ንኽእል ኢና፣ AUD ካብቶም ብጣዕሚ ናይ ሓይሊ ሉዝ ዝገበሩ ፓየርስ እዩ። ብጣዕሚ ዊክ ኮይኑ ነይሩ። ሕጂ እንድሕር ርኢናዮም ከዓ AUD USD፣ Euro AUD ከምኡውን AUD CAD ኣብ ሓደ ኣገዳሲ ዞንስ መፂኦምልና ኣለዉ። ስለዚ there is probability market reverse ናይ ምግባር ናይ ቡሊሽ ናይ ምኻድ ማለት እዩ። ስለዚ AUD USD ክንወስድ ኢና። AUD USD እንድሕር ርኢናዮ ኦቨርኦል እዚ ማርኬት እዚ ካብ ጁላይ ጀሚሩ ማለት እዩ ከባቢ ሰለስተ ወርሒ ዝኣክል all the way ቢሪሽ ይኸይድ ነይሩ። ሕጂ ግን ኣብዚ እንድሕር ርኢናዮ ማርኬት ኣብ ሓደ ናይ ኣኩሙሌሽን ፌዝ ኣትዩልና ኣሎ ማለት እዩ ከምዚ ንሪኦ ዘለና። ስለዚ at any time ፕራይስ ነዚ 0.65 ኢንስቲቱሽናል ዞን ነዚ ብሬክ እንድሕር ገይርልና ሪቴስት ካብዚ ንድሕሪት ሽዑ all the way ንቡሊሽ ክንርኢ ኢና ማለት እዩ። ስለዚ AUD USD ኣብ ኣገዳሲ ቦታ መፅያትልና ኣላ። ብከምዚ መንገዲ ከዓ ክንሪኣ ኢና ማለት እዩ። ነዚ ሕጂ ሆልድ ጌራቶ ዘላ ዞን፣ ሆልድ ሒዛቶ ዘላ 63,500 ድሕሪ ብሬክ ጌራትና ከዓ ኦል ደ ወይ ክሳብ ኣብዚ ፖይንት እዚ ሴል ፖዚሽን ክረአየና። ኦቨርኦል ግን እቲ ሒዛቶ ዘላ ኣቃውማ ወይ ሒዛቶ ዘላ ስትራክቸር there is probability ማርኬት ሓይሊ ገይሩ ሪቨርስ ናይ ምግባር። ስለዚ 0.65 ብሬክ እንድሕር ጌራትልና ብናይ ሃየር ታይም ፍሬም ካብዚ ንባይ ፖዚሽን ክንሕዛ ኢና። ኣስ ስዊንግ ከማን ክንሕዛ ንኽእል ንንውሕ ዝበለ ክሳብ ኣብዚ ታርጌት ብምግባር። ቀፂልና ኢሮ USD ክንርኢ ኢና፣ ሶሪ፣ ኢሮ AUD። ኢሮ AUD ከዓ እንድሕር ርኢና ኣብዚ ቢዩቲፉል ዝኾነ ኣፐር ትረንድ ብናይ ሃየር ታይም ፍሬም ኣለና ማለት እዩ። ኣብ መወዳእቱ ኣብዚ እንድሕር ርኢና ፕራይስ ኮምፕሊትሊ ነቲ ትረንድ ላይን ብሬክ ገይርልና ኣሎ። ከምኡ እውን ናይ ሃየር ታይም ፍሬም ቨሪ ኢምፖርታንት ዝኾነ ሳፖርት ኣብዚ ብሬክ ገይርልና ኣሎ። ስለዚ ፕራይስ ኣጌን ሪቴስት ክገብር ይመፀልና ኣሎ። So we are waiting ነዚ ፑሽ ንላዕሊ ናብ ኣራውንድ 1.67 ኦር ቢሎው ማለት እዩ። ናብዚ ኤርያ እዚ ፑሽ ክንፅበ ኢና። ካብዚ ድማ ኦል ደ ወይ ዳውን ክሳብ ኣብዚ ታርጌት 1፣ ከምኡ ድማ ክሳብ ኣብዚ ታርጌት 2 ጌርና ኢሮ AUD ንሴል ፖዚሽን ክረአየና ማለት እዩ ክሳብ ኣብዚ ቦታታት እዚ። ስለዚ እቲ ሂባትና ዘላ ስትራክቸር ወይ ኣቂማትና ዘላ ንሱ እዩ ንዓና ኣትራክሽን ፈጢርልና ዘሎ ማለት እዩ። So እዚኣ ትሬድ እዚኣ እውን ኣብ ናህና ዎችን ሊስት ክነእትዋ ኢና። ፋይናሊ AUD CAD። AUD CAD እንድሕር ርኢናዮ this is higher time frame፣ ዋላ እውን ብናይ ዴይሊ ዞን ዴይሊ ክንሪኦ ንኽእል ኢና። ቨሪ ኢምፖርታንት ዝኾነ ሌቨልስ ወይ ድማ ቨሪ ኢምፖርታንት ዝኾነ ፓተርን ፎርም ጌራትና ኣላ ከምዚ ንሪኣ ዘለና ማለት እዩ። So ነዚ 0.88 ኤርያ ነዚ ሪስፔክት እንድሕር ጌራትና our trend line፣ this is ናይ ቢሪሽ ትረንድ ላይን ዘለና፣ ነዚ ብሬክ ገብረልና እሞ ዞን ፕላስ ትረንድ ላይን ብሬክ ምስ ገብረልና ነዚ ኤርያ እዚ ሪቴስት እንድሕር ጌርልና ድማ ንንውሕ ዝበለ ናይ ባይ ክንሕዛ ኢና ማለት እዩ። ኣት ኤኒ ታይም ግን ነዚ ስትራክቸር እዚ እንድሕር ሆልድ ክገብሮ ዘይክኢሉ፣ ባየርስ እንድሕር ሉዝ ፓወር፣ ኣብዚ ግን ሴል ፖዚሽን ስትሬት ኣወይ ናብ 0.81894 ታርጌት ክንገብር ኢና። ስለዚ ነዚአን ሓሙሽተ ፔርስ እዚአን ኤግዛክትሊ ከምዚኣ ጌርና ማርክ ንግበረን። ብድሕሪኡ ካብ ኩለን ሓደ ክልተ ፔርስ ፅቡቅ ከይዶም ድማ ነዚ ሰሙን ብፕሮፊት ክንውድኦ ንኽእል ኢና ማለት እዩ። መወዳእታ ስለምክትታልኩም ደጊመ የመስግነኩም። ሸር፣ ሳብስክራይብ ንግበራ፣ ናይ ኩልና ቻነል እያ። ኩሉ ግዜ ከዓ ናይ ፎሬክስ ዝምልከት ኮንተንት ድሮፕ ንገብረላ ቻነል ስለ ዝኾነት። ዝተረፈ ሰናይ ናይ ትሬዲንግ ሰሙን ይግበረልና። ኣብ ዘለኹሞ ደጊመ ሰናይ ሰላምን ጥዕናን ይምነ። ቻው።